ሰላሙ ዓለይኩም ወረሕመቱላሂ ወበረካቱ። ንቕፅል ኣለና። ኦኬ። ጃአ። ኣይዋ፣ ጃአ። እዚኣ ሳይን እዚኣ እንታይ ትነግረኪ እሙ ሓቢባ? እዚኣ ኣብ ልዕሊ ዘላ፣ ኣብ ልዕሊ ኣለፍ ዘላ። እዚኣ ኣፀቢቕና ከነንውሓ ከም ዘለና። ኣይዋ፣ ኣይዋ። ለኣኑ ክልተ ኣለፍ፣ ክልተ ኣለፍ እየን ነይረን። ከምዚ ጃ፣ ዳሕራይ ካልኣይ ኣለፍ፣ ዳሕራይ ሃምዛ። ሕጂ ክልተ ኣለፍ መድ ክኸውን ኣይከኣልን እዩ። እንታይ ደኣ ኮይኑ፣ እዚ ክልተ ኣለፍ ብሓደ ኮይኑ ብከምዚ መፅዩ። ጃአ። ኩሉ ሻዕ መድ ናይ ኣለፍ፣ መድ ኣለፍ እንተ ደኣ ክንገብር ደሊና፣ እታ ነዊሕ መድ እዚ ኣ፣ ነዊሕ ኣ፣ ጃአ። ሃምዛ ንበይና እያ፣ ጃአ። ኣብዚ ኸ? ኣብዚኣ ድማ ጅልያአ። ኣይዋ፣ ማሻላ። እዚኣ ፅቡቕ ኣብ ቁርኣን፣ ናይ ቁርኣን ኣፀሓሕፋ እዩ ሂቡና ዘሎ። ሕጂ እዚኣ ኣብዚ እንታይ ርኢኻ? እንታይ ርኢኺ እሙ ሓቢባ? ስኩን ምሽ? እወ። ስኩን እንተ ደኣ ኣብ ዝኾነ ልዕሊ ኣለፍ፣ ኣብ ዝኾነ ሓርፍ ስኩን እንተ ርኢኺ ኣብ ልዕሊ ኣለፍ ኣብ ቁርኣን ኣይተንብብዮ ማለት እዩ። ፈፂሙ ከምዘየለ። ሕጂ ንብብዮ እስኪ በዚ ሕጂ ዝበልናዮ ሕጊ ድሮፕ ግበርዮ ነዚ። ስለዚስ ንሽሙ ደኣ ኣብኣ ዘላ እምበር ኣይቲ ፕሮናውንስ ይገብራ። ከምዚ ዓይነት ዚሮ ዓይነት ኣብ ልዕሊ ኣለፍ እንተ ርኢኺ ኣብ ቁርኣን ፈፂምኪ ኣይተንብብ። ሕጂ ከመይ ይንበብ? ጂያአ። ጂ። ጂ ያአ። ኖ፣ ኖ፣ ጂ ትብሊ ኣለኺ። ነዚኣ ክትስሕቢ ዘለኺ። ነዚኣ ያ፣ ጂ። ዳሕራይ ነዚኣ ንበይና ድምፂ እያ፣ ነዚኣ ሃምዛ። ጂ። ጂ ኣ። ኣይዋ፣ ጂአ። ሕጂ እቲ ናይ እምላእ ተንፅሕፍ፣ ከምዚ ሕጂ ዝበልናዮ ዓለሚን፣ ሰላት፣ ኢላፍ፣ ብናይ እምላእ ተዝኸውን ከምዚ ምተፅሓፈ ነይራ። ጂ፣ ጂ ኣ። ከምዚ ምፅሓፍ ነይራ። ከምዚኣ ጂ፣ ከምዚ ኢና ነድምፃ ዘለና። ጂ ኣ። ኣብቲ ናይ ቁርኣን ኣፀሓሕፋ ግን ከምዚ ተፃሒፋ። ጂ እዚኣ ሕጂ ሰሓባ ፈልጥዋ ነይሮም ከም ዝበልናዮ። እቲ ሰብ ግን ከምዚ ሕጂ ንሕና ኩሉ ሰብ፣ ወላ እሙ ሓቢባ ንስኺ ዘይኮንክስ፣ ወላ ኣነ፣ ወላ ዝኾነ ሰብ ካብዚ ናይ ሎሚ ጀነሬሽን ጂ፣ ጂ፣ ጃ፣ ኢ፣ ምተጋገየና እንታይ ደኣ ዝገለ ምበልና ነርና። ትሩል። ሕጂ ብኸምኡ ቀሊል ንክኾነልና እዚኣ ስኩን ሂቦማ ኣይተንብብዋ ኢሎምና ማለት እዩ። እዚኣ ድማ፣ እዚኣ ያ ድማ መድ፣ ነዋሕ መድ ሂቦም ኣብዚ። እንተስተብሂልክ እዚኣ ናይ ኢሻራ ናይ መድ ከነንውሓ። እወ፣ that's why ኢልና፣ እወ። እወ፣ ዳሕራይ እዚኣ ግን ንበይና ተንብብ እያ። ጂ ምስ በልከ እዚኣ ኸ? ኣ። ጂ ኣ። ተፈደሊ። ሕራይ፣ እንታይ ማለት እያ ጂ ኣ? ጂ ኣ፣ ጃአ መፂኡ ማለት እዩ። እወ። ጂ ኣ፣ ኣምፂኦሞ። መን ከም ዘምፅኦ ኣይነገረናን። ኣብዚ ጃአ ንባዕሉ መፂኡ። ጃአ ኣብዚ ፍዕል ማዲ። ጃአ ኣልወለድ እንተ ደኣ መፂኡ ንሱ፣ ጃአ ማለት። ኣብዚ ጂአ፣ ጂአ ተመፂኡ ወይ እንታይ፣ ኖ፣ ሶሪ፣ እንታይ ክትብል? ኣምፂኦሞ ወይ መሰለን ሕጂ መፂኡ፣ ያኒ ከም ዝተኣሲሩ መፂኡ። ወላ መሰለን ሕጂ መሰለን ኣከላ እንተ ኢለ ኣከላ፣ ኣከላ በሊዑ ማለት እዩ። ሓቀይ ዶ? እወ። ኣከለ ወለዱ ገለ። ኡኪላ እንተ ኢለ ተበሊዑ። ኣከለ ወለዱ ጣዓም። እሱ ወዱ ብልዒ። ኡኪለ ጣዓም እንተ ኢለ እቲ ምግቢ ተበሊዑ። ተበሊዑ። ከምኣ ድማ እዚኣ ጃአ ወጂአ። ኣይዋ። ሕጂ እንተ ደኣ ኣብ ቁርኣን እንታይ ኢሉ? ወጃአ ረቡካ፣ ሱረት ኣልፈጅር፣ ወጃአ ረቡካ ወልመለኩ ሰፈን ሰፈን። ብመፂኡ እቲ መልክ ከምቲ ሕጂ ጃአ ብፍዕል ማዲ። ሕጂ ወጂአ የውመኢዝን ብጀሃነም። እወ። ንጀሃነም መን ኣምፂዋ ኣይነገረናን፣ ግን እቲ ጀሃነም ኻላስ ኣብ ቅድሚኦም መፂኡ። እወ። ጂአ፣ ጂአ። ሕጂ ጂአ ፍዕል፣ ጃአ ፍዕል ማዲ፣ ጂአ መብኒ ልልመጅሁል። እቲ ዝገበረ ሰብ ከይነገረና ክመፅእ እንከሎ ከም ዝመፅእ ጂአ። ከምዚ ሕጂ أكل أكل፣ أكل الطعام وأكل الطعام። እዚኣ ድማ جوع። جوع፣ أيوه፣ جوع። ሕጂ እዚኣ ዋው ተዘይትህሉ እንታይ ምበልኪ ነርኪ? ከመይ ጌርኪ መንበብክያ ነርኪ ብደይ መድ? جوع። جوع፣ እዋ፣ جوع። ሕጂ እቲ መድ ናይ ግድን እዩ። እቲ ማዕና ይፈላለ፣ እቲ ኣደማምፃ ከማን ይፈላለ። جوع። ኣብዚ ኸ? እሳ ድማ ጥሜት ማለት እዩ፣ ሓቀይ ዶ? እወ፣ እዚ ጥሜት እዩ፣ جوع። خوف። أيوه። ኣብዚ ሕጂ መድ ኣለኪ ዶ? لا። የብልክን። لأنه እዚ ዋው እዚ ሕጂ መድ ኣይኮነን። እዚ እዩ መድ። ኩሉ ሻዕ መድ መዓስ እዩ ዝኸውን መስለኪ? እንተ ደኣ ደማ ኣለኪ ድሕሪኡ ዋው መፅዩ መድ እዩ። ፈትሓ ኣለኪ ድሕሪ ኣለፍ እንተ መፅዩ መድ እዩ። ከስራ ኣለኪ ድሕሪኡ ያ እንተ መፅዩ እዩ መድ እዩ። እንተ ደኣ ግን ኣብዚ ደማ የብልክን፣ ኻ ፈትሓ እያ ዘላ፣ ዋው ድማ ስኩን ኣለዋ፣ እዚ መድ ኣይኮነን። خوف ኣይኮነን፣ እዚ خوف። እዚ እቲ መድ። እዎ፣ እንድሕር ሓረካት ተዘይብሉ ድማ፣ ሓቀይ ዶ፣ ከም መድ ነንብቦ? I mean ከም ው ነንብቦ፣ ሓረካት ተዘየለ ኣብ ርእሲኡ። እዎ። ሓቀይ ዶ? እዎ፣ ግን ኣብቲ ጅምላ ድማ ክፈላለ እዩ። لكن መብዛሕትኡ ከም ኣብዚ ሕጂ። እዎ፣ خوف ከዓ ምፍራሕ ማለት እዩ። أيوه። ድማ خير። خير። ኣብዚ ሕጂ መድ ኣለኪ? لا። የብልክን። ድማ ፅቡቕ ማለት እዩ خير። داود። أيوه። ሕጂ እዚኣ ንእሽትለይ ዋው ወሲኽልክ ኣሎ። ንምንታይ? ከተድምፅያ። በሊ ሕጂ። داود። داود፣ ሶሪ። ያ፣ داود። ሕጂ እንታይ ዓይነት መድ ኣለኪ ኣብዚ ንገርኒ? ኣብኣ ኣሊፍ። ኣሊፍ ሓደ፣ ካልእ ኸ? ድሕሪ እታ ዋው ደላ ድማ እታ ንእሽተይ ዋው። أيوه። ሕጂ እቲ መድ ኩሉ ሻዕ መዓስ እዩ ዝመፅእ? እንተ ደኣ ፈትሓ ኣለኪ ከተንውሕዮ ደሊኺ ነዚ ፈትሓ ናይ ግድን ኣለፍ ክመፅእ እዩ መድ። ዳ። ኣለፍ ተዘይትህሉ ኸ ከመይ ጌርኪ መንበብክያ ነይርኪ? داود። داود፣ داود፣ داود ምበልኪ። እዩ ግን داود እቲ መድ። تفضل። ما شاء الله። ዳውድ ድማ ዳውድ እዩ። እሺ። እወ፣ ሽም ናይ ሰብ ወይ ድማ ናይ ነቢላህ ዳውድ። ብትግርኛ ዳዊት ብልዎ። ንሕና ኣብቲ ቁርኣን ዘሎ ብኸምኡ ኢና ንወስዶ ማለት እዩ እምበር ሓቅኻ። صح።